ሓረስቶትን ኣልማዕቲ ጀራዲን ዞባ ማእከል ዝተሓንፀፁ መደባት ምትግባር እቶቶም ንምኽዕባትን ውሕስነት መግቢ ንምርጋፅን ከም ወትሩ ቁርባት ምህላዎም ምስ ኣመሓዳሪ ዞባ ማእከል ኣቶ ካሕሳይ ገብሪ ሂወት ኣብ ዝገበርዎ ርክብ ገሊፆም። ኣቶ ካሕሳይ ኣብ ዝሃቦ መግለፂ መሬት ኣብ ግዜኡ ክሕረስ ክዝራእ ክፀህን ክእከብን እንከሎ ኣብ ምርጋፅ ውሕስነት መግቢ ልዑል ኣስተዋፅኦ ከም ዘለዎ ብምሕባር ምሩፅ ኣዝርእቲ ምብዛሕን ምጥቃምን እውን ክጉሰ ዘይብሉ ምዃኑ ብምዝኽኻር ሓረስቶት ኣብ ዓመት ክሳብ 3 ግዜ ከፍርዩ ንዝበለፀ ምህርቲ ድማ ኮምፖስት ክጥቀሙ ተላብዩ። ተሳተፍቲ ብወገኖም መንግስትን ህዝብን ኤርትራ ንምርጋፅ ውሕስነት መግቢ ናይ ቀዳምነታቶም ቀዳምነት ሰሪዖም ኣብ ዝዓይሉ ዘለዉ እዋን ኣብ ዞባ ማእከል ዝተኣታቶ ዘሎ መደብ ጥሙር ቴክኖሎጂ ሕርሻ ኣገዳስነቱ ዕዙዝ ምዃኑ ብምጥቃስ እቲ መደብ ብዝበለፀ ውፅኢታዊ ንክኸውን መንግስቲ ንዘዳሎ ትራክተራትን ምሩፅ ዘርእን ብምምስጋን ክሳብ ምሕፋስ ምህርቲ ካብኣቶም ዝሕተት ክፍፅሙ ምዃኖም ኣረጋጊፆም። ወይዘሮ ፈረጃ እድሪስ፣ ኣቶ ገብረ ማርያም ኣርኣያን ወይዘሮ ትብለፅ ገብረ ኢየሱስን ንምዕባይ ምህርቲ ዝካየድ ዘሎም ጥፈታት ንሓረስታይ ዘተባብዕን ዘርብሕን ስለ ዝኾነ ብግብሪ ክሰርሕሉ ምዃኖም ገሊፆም።